ቅሉዕ ደብዳቤ ንኣቀራራቢት ሽማግለ ብርጌድ ንሓመዱ ጀርመን ዝተዋሃበ መልሲ ሓፂር መብርሀ ክህበኩም። እምበኣር ከስ ከም ትፈልጥዎ ኣርባዕተ ሰባት ንዕርቂ ሓቲቶም ከም ዝነበሩ ግን ከዓ ኣብቲ ዝሓለፈ መደብ ኣብርሄልኩም ነይረ ማለት እዩ። ሕጂ እውን እቲ ብኣቦ ወንበር ወን ከዓ ብባይቶ ዝመፀ ሓበሬታ ወን ከዓ መግለፂ ከምዚ ትርእይዎ ዘለኹም ልክዕ ከምቲ ንዕርቂ ንሳቶም ዝተበገስዎ እኳ ጉጉይ እተዘይኮነ እኳ ደኣ ክቕበልዎ ምደለዩ፣ ግን እቲ ቅድሚ ሕጂ ዝተገብረ ዕርቂ ስጋዕ ነቲ ባይቶ እውን ከዓ ብርጌድ ንሓመዱ ሙሉእ ጀርመን ኣፍሪስካ ከም ብሓድሽ ብጨንፈር ተወዲብካ ንምምፃእ ተቐቢሎሞ እንከለዉ እቲ ካልኣዊ ሸናኽ ግን ነዚ ስለ ዘይተቐበሎ ካብዚ ንላዕሊ ክኸዱ ከዓ ስለ ዘይክእሉ ኣብዚ ሕጂ ሰዓት መፂኦም ዘለዉ ዓረቕቲ ዝውስኽዎ እን ከዓ ዝንክይዎ ነገር ኣይክህልን እዩ። ስለምንታይ ንሕብረት ኢልካ ኩሉ ነገር ኣፍሪስካ ከም ብሓድሽ ንወደብ ኢልካ እንድሕር ዳ ሓደ ሰብ ዝቕበለካ ዘይኮይኑ ካልእ ኣማራፂ እንታይ ስለ ዘሎ? እቲ 50-50 ዝበሃል ገለገለ ሰባት እውን ከም ሓሳብ ዘቕርብዎ ገና ብግስ ከይበለ ዝበሸለ ናይ ዕርቂ ተበግሶ እዩ። ሕጂ እውን ኣብዚ ዝመፅእ ሳልሳይ ጉባኤ ጀርመን ብሓቂ ደኣ እንድሕር ደኣ እዞም ሰባት እዚኣቶም ዕርቂ ደልዮም ኮይኖም ከም ሰቦም ኣብቲ ዝነብሩሉ ከተማ ተወዲቦም ተመራሪፆም ልክዕ ከምቲ ቃውማ ጀርመን ዘሎ ከዓኒ ናብ ባይቶ ጀርመን ተወኪሎም መሪሕነት ምረፅ ካልእ ኣካይዳ ክህሉ ይክእልን እዩ። እዚ ከዓ ብንጹር ሰፊሩ ኣሎ። ኣቃውማ ጀርመን ብኸመይ ከም ተወደብና ኣብ ዝሓለፈ ቪድዮ ዘርጊሐልኩም ነይረ እየ። ካብ ከተማ ንዞባ ካብ ዞባ ተበጊሱ ከዓ ናብ ጀርመን ካብ ጀርመን ከዓ ናብ ግሎባል ዝኸይድ ስርርዕ ዝኾነ ይኹን ሰብ ነዚ ጥሒሱ ክኸይደ ዝብል እንድሕር ደኣ ኮይኑ ምስ መንደቅ ክራፀም ጥራሕ እምበር ዝኽእል ካብዚ ወፂኡ ዝግበር ነገር ዋላ ሓንቲ ነገር የለን። ሕጂውን እቶም ዓረቕቲ ሽማግለ ነቲ ዝወፀ ሙሉእ ቪድዮ ነቲ ዝተኸደ ከይዲ ስጋዕ ምንታይ ከይዶም ከም ዝነበሩ ናይ ዕለት 16 ዝፍለጡ ነዚ ገምጋም ከይገበሩ ቀዳምነት ክንዓርቕ ኢሎም ምምፅኦም ብቐዳምነት እዚ ናይ ብርጌድ ንሓመዱ መሪሕነት እውን ከዓ ኣባል ባይቶ ዝበልዎ ከይኮኑ እዚ ናተይ ሓሳብ እዩ። እንታይ ሓሳብ ኣለዎም ንኽዓርቁ? ካብቶም ዓረቕቲ ክልተ እቲ ናቶም ፌስቡክ ዝጥቅዕዎን እቲ ኮመንት ዝፅሕፍዎ ምስትርኢ ኣሽንኳይዶ ክዓርቁስ መሊሶም ከጓህሩ እውን ከዓኒ ዕርቂ ናይ ጀርመን ሎሚ ከም ዝተገይሩ እንዳበልካ ናይ ፌስቡክ እውን ከዓ ናይ ዩቱብ ቻናልካ ገንዘብ ምእካብ ዝተደልየ ዳኣ እምበር ብሓቂ ነዚ ዕርቂ ደልዮም ኣይኮኑ። እቲ ቀንዲ ክዓርቕ ኢሉ ዘሎ መኮንን ፀሃየ ግን ብኣጉኡ ንብርጌድ ንሓመዱ ብኣሉታዊ መገዲ ዝርኢ ዝነበረ ኣብቲ ዝነብረሉ ከተማ ከይተወደበ ኣብ ዕለት 20 ኣብ ጀርመን ነቓዕ ተረኺባ ኢሉ ኣብኡ ክምድር ኢና ርኢናዮ። ሕጂ እውን መጀመርታ ምስ ነብስኻ ከይተዓረቕካ ካልእ ሰብ ክትዓርቕ ምፍታን ብጣዕሚ ዘሕፍር እዩ። ግን መብዛሕቶም ኣብኡ ክንዓርቕ ኢሎም ዘለዉ ሕፍረት እንታይ ምዃኑ ስለ ዘይፈልጡ ብድፍረት በቃ ምፃእ ኣቢልካስ ንሕና ክንዓርቕ ኢና። ብኸመይ ግን የለን ከምቲ ዝበልኩኹም ብኣምሆ እዩ። ኣብታ ወረቐት ጠቂዖማ ዘለዉ ላዕሊ ቀጠልያን ሰማያዊን ኢሎም ፈልዮሞ ዘለዉ ንመን ቀጠልያ ንመን ሰማያዊ ኢሎም ፈልዮም መፂኦም ኣለዉ። ብኣጉ እዞም ሰባት እዚኣቶም ምፍልላይ ቅኑዕ ከም ዝኾነ ኣሚኖም እዮም ዝመፁ ዘለዉ። ዝተፈላለየ ከዓ የለን። ኣብ ብርጌድ ንሓመዱ ጀርመን ብድሕሪ ጉባኤ ተፈንጪለ ከይደ ዝብል ሰብ ዓግ ትረኽቡን ኢኹም። ቅድሚ ጉባኤ ሕጊ ከየፀደቐ ተፈንጭልና ኢሎም ዓለም ኣናዊፆም ብዙሕ ፕሮፓጋንዳ ተሰሪሑ ከምኡውን ብዙሕ ሚድያታት ነዚ ዝድግፋ ዝነበራ ከሳውርኦ ቀኒየንን ሓግየን እውንን ዘምፅኦ ለውጢ ግን የለን። ኣብ ባይታ ንሪኦ ኣለና እንታይ ዓይነት ስራሕ ይስራሕ ከም ዘሎ ኣብ ቲክቶክ
انت عينت صرفن زلفاني خيد كم زلو حجون نحنا اب جرمن زلنا والحنت صقم يبلنان بب زلنا يسرحنا نسرح لنا بحق كن عرق دلي ازبل سب نحراليو كن معصو نابرجيت نحمد جرمن نخلو خفوتيو ابتن اي سال ساي غبائي زغبرلو خاني ابتو تنبرلو كتما ملو مسلالكم كتمرصون كتمرصون አሁን ህርዳአ ተመሪጽኩም ናባይቶ ካባይቶ ካአኒ ናብት መሪህነት ሰግሩ ማለት ነዚ ሰንሰለት በቴኸ አይነ በድህሪት ከይደ ከአቱ እዝብል ነገር እንድህራሎ ግን ብርጌድ መሐመድ ጀርመን ነዚ ከይድ እዚ አይቀበሎኒ ተጻዋርነቱን አይከልሎኒ ስለዚህ ቶም ክንዓርቅ ኢናሎም መጽዮም ዘለው አቦምበር መልስ ከያበካ ባይቶ ተአኪቡ መልስ ከያበካ ጥሪል ካና ሚዲያ መኻድ ዜና ተወዲኡ ስለዘሎ ሕጂ ከመይ ጌረስ ሓድሽ ኣርእስትን ሲኤስ ተዓዲመ መፅኤስ ኣብኡ ክህውትት ተዘይኮይኑ ዋላ ሓንቲ ዝመፅእ ነገር የለን ሕጂ እውን እቲ መልሲ ዝተዋሃበ ንፁር እዩ ኣብ ከተማኻ ተወደብ ስራሕ ፀዓር ብናትካ ሓይሊ ከኣኒ ስራሕካ ተገምጊምካ ትምረፅ እውን ከዓ ትመርፅ ካልእ መገዲ የለን እዚኣታ መገዲ ሰላም ቅነ